وفي البحر أيضا على السفن الكبار والصغار፣ ኣብ ንኣሽቱ መራክብን ዓበይትን ድማ ኣብ ባሕሪ ድማ ገይርና ክንንቀሳቐስ። ورزقناهم من الطيبات፣ ካብቲ ብሉጽ ዝኾነ ሓላል ዝኾነ ምግቢ ካብኡ ድማ ረዚቕናዮም። أي من زروع وثمار ولحوم وألبان፣ ካብ ጸባታት፣ ካብ ስጋታት፣ ካብ ፍረታት፣ ካብ ፍሩታታት፣ ካብ ዝኾነ ዘርኢ ኣሕምልቲ ኩሉ ድማ ንዓና ድማ ፈዲሉ ሂብና ረቢ ስብሓነሁ ወተዓላ። من سائر أنواع الطعوم والألوان المشتهاة اللذيذة፣ ምቁር ዝኾነ ክትሪኦ ደስ ዝብለካ ምግቢ፣ ፍሉይ ዝኾነ ካብ ናይ እንስሳ ንደቂ ሰባት ምሩጽ ዝኾነ ምግቢ ሂብና። والمناظر الحسنة والملابس الرفيعة من سائر الأنواع على اختلاف أصنافها وألوانها وأشكالها። ከምኡ እውን ፍልይ ዝበለ ክዳውንቲ፣ ካብ ሰብ ናብ ሰብ ዝፈላለ ጽቡቕ ክዳውንቲ ረቢ ስብሓነሁ ወተዓላ ሂብና። ረቢ ድዩ ሰንዲልና? ላላ፣ በቲ ዝሃበና ሓንጎል ጌርና ሰሪሕና ከም እንኽደን ጌርና ረቢ ስብሓነሁ ወተዓላ። ስለዚ እቲ ዝበለጸ ክዳን፣ ዓውረትና ዝኸድን ክዳን፣ እንስሳ ክዳን የብሉን። ላኪን ወዲ ሰብ ግን ክዳን ገይሩ መልኪዑ ከም ዝኸይድ ገይርና ረቢ ስብሓነሁ ወተዓላ። ويحليه إليهم غيرهم من أقطار الأقاليم والنواحي። ያዕኒ ካብ ዓዲ ናብ ዓዲ፣ ካብ ቦታ ናብ ቦታ ዝተፈላለየ ዝጸበቐ ክዳውንቲ ከም ንኽደን ገይርና። ሕጂ ሓደ ኣብ ገጠር ዘሎ ሰብን ኣብ ከተማ ዘሎን ሓደ ኣይኮነን። ኣብዚ ኣስመራ ዘሎን ኣብ ስዑዲ ዘሎን ወይ ኣብ ኣሜሪካ ዘሎ ኣከዳድንኡ ሓደ ኣይኮነን። ይፈላለ፣ በቲ ቦታ፣ በቲ ምዕባለ ይፈላለ ማለት እዩ። ስለዚ ብሉጽ ክዳውንቲ እሞ ኣብ ነንሕድና ድማ ያዕኒ ምብልላጽ ዘለዎ ክዳውንቲ ከም ንኽደን ገይርና ረቢ ስብሓነሁ ወተዓላ። وفضلناهم على كثير مما خلقنا تفضيلا። ኣብሊጽና ካብቶም ካልኦት መኽሉቃት፣ أي من سائر الحيوانات وأصناف المخلوقات። انتهى كلام ابن كثير رحمه الله። ኢብኒ ከሲር እዩ ክፍስረልና ጸኒሑ እዛ ኣያት እዚኣ። ካብ ኩሎም ሓያዋናት፣ ካብ ኩሎም እንስሳታት ረቢ ኣፍዲሉ፣ ኣብሊጹ ኸሊቕና ንዓና ንደቂ ሰባት። أيها الموحدون الأعزاء، ومع نعم الله تعالى التي لا تعد ولا تحصى على بني آدم، فلا تزال نفسه تطمع إلى أكثر من حقه هذا። ላኪን ምስዚ ኩሉ ፈዲላ ረቢ ሂብና እንከሎ፣ እዚ ኩሉ ንዓና ካብ ዝኾነ ፍጡራቱ ኣብሊጽና እንከሎ፣ ናይ ወዲ ሰብ ኣተሓሳስባ፣ ያዕኒ ጠማዕ ኮይኑ፣ ሃራፍ ኮይኑ፣ ናቱ ገዲፉ ናብ ካልእ ከም ዝጥምት ኮይኑ ወዲ ሰብ ስብሓነሁ ወተዓ-፣ ወዲ ሰብ ማለት እዩ። ያዕኒ وهذا محمود إذا كان الإنسان يسعى إلى التزود من عمل الخيرات። ወዲ ሰብ ኼር ንኽሰርሕ እንድሕሪ ተጓዩ፣ እዚ ምስጉን እዩ፣ ዝፍቶ እዩ እዚ ነገር እዚ። ላኪን ናይ ሰብ ኣብ ኢድ ሰብ ዘሎ ክርኢ እንድሕሪ ተጓዩ ግን፣ እዚ ግን እቲ ዝኸፍአ ዝሓመቐ እዩ። وترك السيئات፣ ሕማቕ ነገራት ክገድፍ፣ እቲ ኼር ረቢ ሂብዎ ዘሎ ኼር ንኽውስኸሉ ናብ ኼር ኣዕማል ጥራሕ ክጎይ። بل إن المسارعة إلى فعل الخيرات مما حث عليه الشارع الحكيم። ናብ ኸይራት ንምስራሕ ምጉያይ፣ እዚ ሸርዒ ልእስላም ኣፍቂድልና ናብ ኸይራት ንኽንጎይ። ورغب فيها وبين أن ذلك من عمل الأنبياء والصالحين። እዚ ናብ ኸይራት ምጉያይ ስራሕ ናይ ነቢያትን ስራሕ ናይ ሳልሓትን እዩ። እንድሕር ደኣ ከምኡ ጌርና፣ ምስዞም ሰባት እዚኦም፣ ምስዞም ነቢያት፣ ምስዞም ሳልሓት ንቑጸር። كما قال سبحانه وتعالى: إنهم كانوا يسارعون في الخيرات ويدعوننا رغبا ورهبا وكانوا لنا خاشعين። ናብ ኸይራት ይጓየዩ፣ ኸይራት ንኽሰርሑ ከይሓልፎም ኸይራት ምስ ግዜ ይቀዳደሙ። ويدعوننا፣ ዱዓ እውን ይገብሩ፣ ይጽውዑና፣ رغبا ورهبا፣ ኣብ ግዜ ሽግር ይኹን ኣብ ግዜ ራህዋ፣ وكانوا لنا خاشعين፣ ይፈርሑና ይብል ኣሎ ረቢ ስብሓነሁ ወተዓላ። سارعوا إلى مغفرة من ربكم وجنة عرضها السماوات والأرض أعدت للمتقين። ተጓየዩ፣ ተቐላጠፉ፣ ናብ መቕፊራ ረቢ ክቕፍረልኩም፣ وجنة عرضها السماوات والأرض፣ ጀና ድማ እቲ ናታ ስፍሓት ካብ ሰማይ ናብ መሬት ዝኾነ ጀና እዚኣ ንኽህበኩም ተጓየዩ ናብ ኸይራት። ናብ ኸይራት ንመን እያ ተቐሪባ ዘላ እዚኣ? أعدت للمتقين፣ ነቶም ሙተቂን፣ ነቶም ፍራሓት ረቢ ኣብ ቀልቦም ዘሕደሩ ንዓኣቶም እያ እዚኣ ተቐሪባ ዘላ እዛ ጀና እዚኣ። وفي قوله سبحانه وتعالى سابقوا إلى مغفرة من ربكم وجنة عرضها كعرض السماء والأرض። ተጓየዩ ናብ መቕፊራ ናይ ረብኹም፣ ጀና ተቐሪቡልኩም ኣሎ፣ ረቢ ቀሪቡልኩም ኣሎ። እንታይ ዓይነት ጀና? ስፍሓታ ካብ መሬት ንሰማይ ዝኾነት ጀና። أيها الإخوة الأعزاء، ولما كان الأمر كذلك كان حريا بالمسلم الحريص على نفع نفسه في دينه ودنياه وآخرته። ስለዚ ከምዚ እንድሕሪ ደኣ ኮይኑ እሞ ናብ ኸይራት ተጓይኻ ኸይራት ትረክብ፣ ናብ ሸር ተተጓይኻ ድማ ሸር ትረክብ እንድሕሪ ደኣ ኮይኑ፣ ስለዚ ሓደ ሙስሊም ጥንቁቕ ክኸውን ኣለዎ፣ ኸይራት ንኽረክብ ክጓየ ኣለዎ ኣብ ዲኑን ኣብ ኣዱንይኡን። أن يتزود من عمل الصالحات الطاعات على اختلاف أنواعها وأزمنتها وأمكنتها። ኣብ ዝተፈላለየ ቦታን ኣብ ዝተፈላለየ ግዜን ንረቢ ጣዓ ንኽገብር ክጓየ ክቀዳደም ይግብኦ። سواء كانت طاعة مالية أو بدنية أو غيرها። እታ ምምእዛዝ ናይ ረቢ ብገንዘብካ እንተኾይኑ ኢንፋቅ ግበር፣ ሰደቃ ግበር፣ ብነብስኻ እንተኾይኑ ስያም ኣብዝሕ፣ ስገድ፣ أو بدنية أو غيرها፣ ወይ ብኻልእ መንገዲ እንተኾይኑ ድማ ጣዓ ናይ ረቢ ኣኽብር። وعليه أيضا أن يكثر من شكر الله تعالى وحمده على ما أسبغ عليه من النعم الظاهرة والباطنة። ንሕና ንሪኦን ንሕና ዘይንሪኦን ረቢ ብዙሕ ኒዕማ፣ ብዙሕ ሽሻይ ይሂብና። ስለዚ ነዚ ኸ እንታይ ይግባእ? ንረቢ ሽኩሪ ይግባእ። ሽኩሪ ኸ ብምንታይ እዩ ዝመጽእ? ብጣዓ እዩ ዝመጽእ። ንረቢ ክንምእዘዞ ይግባእ። وفي المقابل عليه أن يحذر مما يعكر صفاء طاعته وسعادته ويذهب بهاءها። ክንጥንቀቕ ግባኣና። ነዚ ረቢ ዝሃበና ሽሻይ፣ ነዚ ረቢ ዝሃበና ኒዕማ ሕርኽራኽ ካይነእትወሉ፣ ኣብኡ ሽግር ካይነምጽኣሉ፣ ሕርኽራኽ ካይነእትወሉ፣ እዚ ሰዓዳ ናይ ረቢ ክንጥቀመሉ ይግብኣና። وذلك بأن يحذر من مداخل الشياطين وتلبيسه። ሸይጣን ኣትዮም፣ ሸይጣን ኣብ ቀልብና ኣትዩ ካየባላሽወልና፣ ካይጽይቐልና ክንጥንቀቕ ይግብኣና። أحبائي الكرام، إن للشيطان على العبد مداخل كثيرة። ሸይጣን ናብ ሓደ ባርያ ረቢ ንኽኣቱ ብዙሕ መእተዊታት እዩ ዘለዎ። ومن تلك المداخل مدخل تمكن الشيطان من أن يصطاد به عددا غير قليل من الناس، وذلك هو الحسد። ገለ ካብቲ መስለክ ናይ ሸይጣን፣ መንገዲ ናይ ሸይጣን ናብ ወዲ ሰብ ዝኣትወሉ ዘጥቅዓሉ ዝኾነ ሸይጣን እንታይ እዩ? ሓደ ካብኡ ሓሰድ እዩ። ካብዚ ሓሰድ እዚ የዐሪና ክንጥንቀቕ ይግብኣና። تلك الآفات التي توعر الصدور وتورث العداوة والبغضاء والشحناء። እዚ ሓሰድ እዚ ኣብ ደቂ ሰባት ዓቢ በላእ ዝወረደ እዩ። እዚ ሓሰድ እዚ፣ ሓሰድ ቀሊል ኣይኮነን። እሱ ኸ እንታይ የምጽእ? ቀልብኻ ሸገርገር የብል፣ ጽልኢ ኣብ ደቂ ሰባት የሕድር፣ ከምኡ እውን ሙቃጣዓ የምጽእ። ሓደ ሰብ እንድሕሪ ሓሲድካዮ ዋላ ሰላም ከማን ኣይትብሎን። ስለዚ እዚ ሓሰድ እዚ ክሳዕ ኣብኡ ደረጃ ክሳዕ ስለ ዝበጽሕ ብሓሰድ ክንጥንቀቕ ይግብኣና። تنغص حياتهم፣ እቲ ሓያ ናትና ተርስሖ። وتقض مضاجعهم፣ ከምኡ እውን ኣስተርሒና ክንድቅስ ኣይንኽእልን። ሓሳድ ተኾይኑ ሰብ ኣስተርሒ ይድቅስን ይቕረጽ። በቲ ዝረኣዮ ሰብ ክቕረጽ እዩ ዝሓድር፣ ክገላበጥ ይሓድር፣ ኣይድቅስን እዩ፣ ድቃስ ኣይወስዶን እዩ። لما رأوا نعم الله تترى يتفضل بها على من شاء من عباده። ረቢ ንዝደለዮ ሰብ በቲ ዝሃቦ መመሊሱ ትምህርቲ ኣብ ልዕሊ ትምህርቲ፣ ገንዘብ ኣብ ልዕሊ ገንዘብ፣ ጣዕሚ ናብራ ኣብ ልዕሊኡ ካልእ ጣዕሚ ናብራ ክውሰኽ እንከሎ፣ ክርኢ እንከሎ ከብዱ ይቕረጽ፣ ድቃስ ይስእን እዚ ሓስድ። እዚ ግን ካብ ካልእ ዝመጸ ደይኮነ፣ ከምቲ ንዕኡ ብቀደር ሂብዎ ዘሎ ረቢ ስብሓነሁ ወተዓላ፣ ነቲ ካልእ ሰብ እውን ረቢ እዩ ሂብዎ ዘሎ። يقول جل جلاله: أم يحسدون الناس على ما آتاهم الله من فضله فقد آتينا آل إبراهيم الكتاب والحكمة وآتيناهم ملكا عظيما. ረቢ እንታይ ይብል ኣሎ? ካብቲ ረቢ ፈድሊ ብልጫ ዝሃቦምሲ እንታይ እዮም ዝሕስዱ ዘለዉ? ብኡ ድዮም ዝሕስዱ ዘለዉ በቲ ረቢ ብልጫ ዝሃቦም? ኢሉ ኣብነት ኣምጺኡ፣ ፈቀድ ኣተይና ኣላ ኢብራሂም ኣልኪታባ ወልሕክመተ ወኣተይናሁም ሙልከን ዓዚማ። ንቤተሰብ ሰይድና ኢብራሂም፣ ንኢብራሂምን ቤተሰቡን እቲ ዝበለጸ እዩ። ቤተሰብ ኢብራሂም መን እዮም? ሓታ ረሱል ሰለላሁ ዐለይሂ ወሰለም ቤተሰብ ኢብራሂም እዮም። ስለዚ ኣብሊጽናዮም። ነዚኦም ብሉጻት ብምግባርና፣ ክታብ ንዕኦም ብምውራድና፣ ሕክማ ንዕኦም ብምውራድና፣ ስልጣን ንዕኦም ብምውራድና ቀኒኦም ሓሲዶም ይብል ኣሎ። ፈሚንሁም መን ኣመነ ብሂ ወሚንሁም መን ሰደ ዓንሁ። ገሊኦም ኣሚኖም በቲ ረቢ ንዕማ ዝሃቦም፣ በቲ ረቢ ንቡዋ ዝሃቦም ብኡ ኣሚኖም ደድሕሪኦም ከይዶም፣ እዚ ናይ ረቢ ዘረባ እዩ፣ እዚ ናይ ረቢ ቃል እዩ ኢሎም። ወላኪን ገሊኦም ግን ኣንጻር ናቶም ከይዶም፣ ናይቶም ነቢያት ከይዶም። ምኽንያቱ ካብቲ እቲ ስልጣን ናቶም ክኸይድ ኣይደለዩን። እንታይ ይብሉ ነይሮም? ካብ በኑ እስራኤል ኣይሓልፍን እዩ እዚ ንቡዋ። ነቢ ክኸውን እንተኾይኑ ወዲ እስራኤል ክኸውን ኣለዎ ኢሎም ናይ ረሱል ሰለላሁ ዐለይሂ ወሰለም ንቡዋ ኣይተቐበልዎን። ስለዚ በዚ ሓሲዶም ካብቲ ዲን እስልምና ርሒቖም። ወከፋ ቢጀሃነማ ሰዒራ። እዚኦም እቲ ሓያል ዝኾነ ሓዊ ጀሃነም እሱ ይኣኽሎም ይዓስቦም ይብል ኣሎ ረቢ ስብሓነሁ ወተዓላ። ቃለ ባዕዱ ሰለፍ ኣልሓሰዱ ኣወል ዘንቡን ዑስያ ኣላሁ ብሂ ፊ ሰማእ። እንታይ ይብሉ ዝሓለፉ ዑለማ? እቲ ናይ መጀመርያ ሓሰድ ረቢ ማዕስያ ኣብ ረቢ ዝተጀመረ ናይ መጀመርያ እንታይ እዩ? ሓሰድ ኣብ ሰማይ ናይ ኣቡና ኣደም እዩ። ያዕኒ ሓሰዳ ኢብሊስ ሊኣደመ ዓለይሂ ሰላም። ኢብሊስ ሸይጣን ንሰይድና ኣደም፣ ንኣቡና ኣደም መጀመርያ ስለ ዝሓሰዶም ምስጋድ ኣብዩ። ኣብ ጀና ክነብሩ ኸዓ ስለ ዘቕንኦ እንታይ ኢልዎም? ረቢ እኮ እዛ ኦም እዚኣ ኣይትብልዕዋ ኢልኩም ዘሎ ብክልተ ነገራት እዩ። ሓደ ዘይበሊ ሙልክ ካይህልወኩም፣